ዘማሲ ህይወት ህይወት። ዕድሜና ክነክብሮ ዝመጻእኩም ከዓ ኣዚና ነመስግነኩም። ብዛዕባ ናይ ፊልም ማጭሎት ብዛዕባ ኢና ሕጽር ዝበለ ዕላል ክነካይድ መዲብና ዘለና። ናይ መጀመርታ ሕቶና እምበኣር ብዛዕባ እቲ ለቢስኩምዎ ዝነበርኩም ገጸ ባህሪ፣ ብጽሑፍ ክመጸኩም ከሎ ክትቅበልዎ ከለኹም እንታይ እዩ ዝመስል? ብዛዕባኡ ከተዕልሉና። እታ ናተይ ዝነበረት ገጸ ባህሪ ኣብ ሓንቲ ስድራ ቤት ኮይና፣ እታ ስድራ ከኣኒ ሓደ መስመሩ ዝሰሓተ ቆልዓ ነይሩ፣ ሳሰ ኮይኑ ዝሰርሕ። እቲ ሓደ ከኣኒ ስነ ስርዓት ዘለዎ ተምሃራይ ነይሩ። ናይ ፋሚልያ ስለ ዝነበረ፣ ነቲ ፋሚልያ ከመይ ጌርካ ብስነ ስርዓት ዝኸይድ ፋሚልያ፣ ነቲ ኣሉታዊ ጠባይ ዘለዎ ንመስመሩ ንምምላስ ትገብሮ ጻዕሪ፣ ነቲ መስመሩ ዝሰሓተ ሒዙ ዘሎ ቆልዓኻ ከመይ ጌርካ ተተባብዖ፣ ብኸምዚ ከም ሓደ ወላዲ ብዙሕ ገጸ ባህርያት እንድዩ ዘለዋ። እታ ናተይ ዝነበረት ባህሪ ግን ኣብ ሓደ ኣብነታዊ ዝኾነ ስድራ ቤት ኮይነ ንናይ ዕርቅን ንናይ ጽቡቕ መጻኢ ዘለዎ ውላድ ንምዕባይ ዝግበር ጻዕሪ እዩ እቲ ናተይ ዝነበረ ጠባይ ኣብቲ ፊልም ማለት እዩ። ናተይ ገጸ ባህሪ ኣብ ናይ ማይ ጮሎ ዝነበረት ልዋም እያ። እሳ ኸኣ ኣብ ደገ ትነብር እሞ እቲ ናይ ስድራኣ ጸገም ከኣ ኣብ ደገ ኮይና ትከታተሎ። ብቲ ዘጋጠማ ዘይሓሰበቶ፣ ንሳ ጽባቐ ንሓፍታ እንዳሓሰበት ከላ፣ ዘይሓሰበቶ ከቢድ ቻለንጅ ኣጋጢምዋ። ግን ነቲ ቻለንጅ ከመይ ጌራ ሰጋሪት ሓያል ጓል እያ ነይራ። ትርዳእ ስማርት ጓል እያ ነይራ። ናተይ ካራክተር ራሄል ትብል ገጸ ባህሪ እያ ነይራ። ዓቢ መልእኽቲ ሒዛ እያ ኸኣ መጽያ ናብ ህዝቢ ማለት እዩ። ዓባይ ካራክተር እያ። ንሓደ ሰብሲ ደጋዊ ትርኢቱስ ውሽጣዊ መምዘኒ ኣይኮነን እያ ተብል እታ ቀንዲ መልእኽታ ማለት እዩ። ምኽንያቱ ኣብ ሕብረተሰብና ኣብ ድበዝሕ ንሪኦ እንድሕር ኮይንና ንሓደ ሰብ ውሽጢ እትው ኢልና ከይፈለጥናዮ፣ በቲ ደጋዊ ትርኢቱ ጥራይ ነናትና ርድኢት ክንህቦ ንኽእል ኢና። ራሄል ከኣ ኣብ ፊልም ማጨሎ ንዝኾነ ይኹን ሰብ ብደጋዊ ትርኢቱ ደይኮነስ ቀሪብካ ክትፈልጦ ኣለካ፣ ውሽጡ ክትምዝምዞ ኣለካ። ሽዑ ሰብ ኢልዎ ከምዝባ ከምዝባ ደይኮነ ቀሪብካ ምስ ፈለጥካዮ እቲ ዓይነት ሰብ እንታይ ምዃኑ ትፈልጥ። ኣብ ደቂ ተባዕትዮ ይኹን ኣብ ደቂ ተንስትዮ ማለት እዩ። ስለዚ፣ ናተይ ገጸ ባህሪ ራሄል ትብል እያ ነይራ። እታ ቀንዲ መልእኽታ ኸኣ ንሓደ ሰብ ደጋዊ ትርኢቱ ውሽጣዊ መምዘኒኡ ኣይኮነን ትብል ዓቢ መልእኽቲ ሒዛ ዝቐረበት ጠባይ እያ ነይራ። እታ ናተይ ሓትነይ ትብል እንድያ ነይራ። ሕጂ፣ ሓትነይ ኣዝያ ተፍቅሮ ወዲ ሓፍታ እዩ ዘለዋ። ናቱ ጽቡቕ ነገር ከኣ ትምነ። ጸጽቡቑ ናቱ እያ ትምነ። እታ ጓል ከኣ ባሊጋ እያ ከኣ ንሰምሃር ከኣ። ናይ ሰምሃር ጽቡቕ ነገር ከኣ ትደሊ እያ። ንሰምሃር ከኣ ዘዕበየታ ቆልዓ እያ። ስለዚ ናይ ሰምሃር ኩሉ ነገር ጽባቐ ናብ ወዲ ሓፍታ ክኾነላ ትምነ ሓትነ እያ ነይራ። ብጣዕሚ እያ ፈቃር፣ ጽቡቕ ነገር ደላይት፣ ተመናይት፣ በቃ ጽቡቕ ነገር ተመናይት። ሕጂ ብኸምዚ ነገር፣ ትጋራጮ ነይራ ማለት እዩ ምስ ወዲ ሓፍታ። ጽቡቕ ነገር ንኽትርኢ ማለት እዩ። ናይ ክልቲኦም ደቃ ማለት እዩ ብሓጺሩ። ክልቲኦም ሲ የማናይን ጸጋማይን ዓይና ማለት እዮም። ሕጂ ከምዚኣ እያ ትመስል ነይራ። ሕራይ ናተይ ገጸ ባህሪ ወይዘሮ ደመት ኮይነ እየ ሰሪሐ። ወይዘሮ ደመት ማለት ከኣ ሰይቲ ገረንሰኤ። ወይዘሮ ደመት ነቲ ሓያል ጠባይ ናይ በዓል ቤታ ጼራ ትኸይድ ኣደ፣ ትሕትና ዘለዋ፣ ፍቕሪ ዘለዋ፣ ነቲ ናቱ ሕማቕ ባህሪ ተጻዊራ ሓቢኣ ትኸይድ ኣደ እያ። ማለትስ ኣብነታዊት ኣደ እያ ነይራ ማለት እዩ። ወናይ ገረንሰእ ባህሪ ተጻዊራ ትኸይድ። ምኽንያቱ ሰብኣይሲ እቲ ዝበዝሕ ጠባይ ዝኽፉእ ባህሪ ሒዙ ዝጓዓዝ ዝነበረ ሰብኣይ እዩ። በቃቕ፣ ሓዳሩ ዝብል፣ ዝብድል ሰብኣይ፣ ሁከተኛ፣ ፍቕሪ ዘይብሉ፣ ነፋግ ዓይነት ሰብ እዩ ነይሩ። ስለዚሲ ንዕኡ ዓይነት ጠባይ ተጻዊራ ትኸይድ ኣደ እያ ነይራ። ናተይ ካራክተር ወይ ገጸ ባህሪ ቢንያም እዩ ዝበሃል ነይሩ። ኣብ ዋሽንግተን ዲሲ ኣሜሪካ ዝቕመጥ ማለት እዩ። ብንእሽትኡ ኣብዚ ሃገር ዓብዩ፣ ደሓር ምስ ግዜ ናብኡ ንስደት ዝተጓዓዘ ሰብ እዩ። ንስድራ ቤት ናይ ጆሲ፣ ቀረባ ርክብ ዝነበሮ ወይ ሓጋዚኦም ደጋፊኦም ነይሩ ኣብቲ ኩነታት ማለት እዩ። ደሓር ካብ ትጽቢቱ ወጻኢ ጆሲ ሓዉ ብዝገበሮ ዘይተደልየ ወይ ዘይስነ ምግባራዊ ምንቅስቓሳት ምስ ዮርዳ ትብል ካራክተር፣ which is ንሰበይተይሲ ንሰይቲ ቢንያም ሓፍታ ማለት ትኾን ዘላ፣ ምስኣ ርክብ ገይሩ ኣጥኒስዋ። ሕጂ እቲ መልእኽቲ ናቱ ከዓ እንታይ ድብል ነይሩ፣ ኣብቲ ሓዳር ብሰንኪ ከምዚ ጸገማት ዝፍጠርሲ ማዕረ ክንደይ ሃሳይ እዩ ድልክሞ ነቲ ካልእ ከባቢኡ እንኮላይ። ምክንያቱ ሓደ ከምዚ ዝኣመሰለ ግዱስ ሃገራዊ፣ ስድርኡ ዘፍቅር፣ ደሃይ ስድርኡን ረብሓ ስድርኡን ክሕሉ ዝደሊ፣ ኩሉ ሻዕ ድደሊ ሰብሲ ከመይ ማዕረ ክንደይ ክህሰ ክእል ኣብቲ ድገብሮ ምንቅስቓሳት ብሰንኪ ስነ ምግባር ዘጎድሉ ሰባት ኣብ ከባቢኡ ምህላዎም እዩ ነይሩ እቲ ቀንዲ መልእኽቱ። ገሬ ገረመስቀል ዝብል ካራክተር እዩ ነይሩ። ገሬ ከም ጠባይ ከዓ ኣብ ኣስመራ ካብ ዓዲ መፂኡ ኣብ ኣስመራ እንዳተምሃረ እንዳሸቀጠ ዝዓበየ እሞ ብኡ ገይሩ ዝሃብተመ እዩ። እቲ ለሃጃ ከዓ ናይ ካርነሽም ናይ ዓንሰባ ለሃጃ፣ ተፈታዊ ለሃጃ ዘለዎ ዘንፀባርቕ እዩ ነይሩ። በዓል ሓዳር፣ ኣቦ ቆልዑ፣ ፈታዊ ደቁ፣ ናቱ ትካል ዝውንን ደሓን መነባብሮ ዘለዎ ካራክተር እዩ። ምስ ኣዕሩኽቱ ከዓ ጽቡቕ ቅርበት፣ ጥዑይ ኣተሓሳስባ ዝነበሮ ካራክተር እዩ። ኣዝዩ ጽቡቕ ከዓ ነይሩ ማለት እዩ። ናተይ ጠባይ ወይዘሮ ክብራ እያ ነይራ። ወይዘሮ ክብራ ብርትዕ ዝበለት ሰበይቲ እያ ነይራ። ብርትዐ ጥራይ እውን ኣይኮነን፣ ከምዚ ኣፍልጦ ዝጎደሎ ሰበይቲ እያ ነይራ። ማለት ቅሩብ ርህራሄ ዘይብላ ሰበይቲ እያ። እዛ ሰበይቲ እዚኣ ብጀካ እቲ ናይ ሓዋ ደገፍ ተዘይኮይኑ፣ እቲ ናይ ሰይቲ ሓዋ ወፅዓ ክትሪኦ ክትጥምቶ ኣይከኣለትን። እንቋዕ ናይ ወለደ እንታይ ጀር በዚሕና እንዳበለት ትምድር ሰበይቲ እያ ነይራ። ናተይ እንድዒ በየን ከም ንጅምራ ዋላ ሓንቲ መትሓዚ ዘይብላ ካራክተር። ጊንጢ እያ፣ ነግራም እያ። ንሳ ዝበለቶ ጥራሕ እዩ ዝርዳእ። ደራሲ ገለ ነገር ክብለና ደልዩ ክኸውን ማለት እዩ፣ ኣብቲ መወዳእታ ክፋላት ከም ዝረኣናዮ። ግን እቲ ከምኡ ምዃና ገለ ምስጢር ከም ዝነበሮ ኣብ መወዳእታ ተነጊርና። ኣልዕል ኣቢልካ ከምኡ ምዃን ጥራሕ ግን ሓቂ ዘረባ ቀሊል ኣይኮነን። ምሻሎ፣ ደየላ ካራክተር እያ። እንድዒ ወላ ሓንቲ ናይ ኤልሳ መትሓዚ የብሉን፣ ግን በቃ ምስ ኩሉ እያ ዘይትሰማማዕ። ኣብ ዘይ ግዜኡ ስለ ዝኾነ ወይ ኣነ ጥራሕ ስምዓ ኣለኒ ስለ ትብል ዝነበረት እዩ ሽግራ እምበር፣ ናይ ሰብ ወፅዓ ዘይትደሊ፣ ሓደ ብልዕሊ ሓደ ክዕምፅ የብሉን በሃሊት እያ ነይራ። ቁሩብ ምስቲ ኣብ ደቃ ተገዳስነት ደይ ምህላዋ፣ ምስ ሓማታ፣ ምስ ፋሚላኣ ክብረት ምሻሎ ዘይትከባበር ምዃና እዩ ደፅላኣ ከም ካራክተር እምበር ብዙሕ ፅቡቕ ነገር ከኣ ኣለዋ። ትረኣየሉ ዝነበረት እዋናት ከኣ ብብዝሒ ኣብ ሓዳር ብዙሕ ግርጭታት ኣጋጢሙ፣ ኣብ መጽሔት ይኹን ኣብ ህዝብን ፖሊስን ብዙሕ ብዛዕባ ናይ ሓዳር ሕማቕ ውጽኢት ዝረኣየሉ ዝነበረ እዋን ትረአ ምስ ምንባራ፣ ሰብኣይ ክሳብ ክንድዚ ክጻወር ከም ዘለዎ፣ ልክዕ ክብድ ይብል ይኸውን፣ ክንድኡ ጠባይ፣ ክንድኡ ትዕግስቲ ብሓዳር ክህልወካ፣ ግን እቲ ክትኮኖ ዘለካ ከኣ እሱ ምዃኑ ዝምህር ካራክተር እዩ ነይሩ። ንስለ ደቅኻ ክትብልሲ ብዙሕ ክሕለፍ ዝግብኦ ነገራት ዝሓለፈ መንእሰይ እዩ። ከም ዝገልጾ ንሰለሙን። ሄሎ ኤልሳ ሓፍተይ። ኣቲ ኺዲ ሓፍትኺ ድለዪ። ከማኺ ዓይነት ሓፍቲ የብለይን ኣነ ሕራይ። ጓሓፍ። ኣነ እኮ ፍቕረ ክብለልኪ እየ ደዊለልኪ ዘለኹ እቲ ኤልሳ ሓፍተይ። ኣቲ ኣምሰሉ። ይቕሬታኺ ይደሊ ገለ ይደሊ። እስኽን ይቕሬታኽን መንገዲ ዓመት ካባይ ትርሕቑ። ብኸምዚ ዓይነት ለመጭ መልሓስኪ ንኹሎም ተጋግዮም ከም ዘለኺ ኣጸቢቐ እፈልጥ እየ ሕራይ። ጓልዛ እራይ። እታ ትቕጽል ሕቶና ኸዓ ዝኾነ ተዋሳኣይ ዝኾነ ገጸ ባህሪ ንኽላበስ ድሉው ምዃን ማለት እዩ ተዋሳኣይ ምዃን። ሕጂ እቲ ናትኩም ገጸ ባህሪ ሒዝኩሞ ነበርኩም ገሊኡ እቲ ምስቲ ሕብረተሰብ ዝኸይድ እንደገና ጽቡቕ ስነ ምግባር ዘለዎ ገጸ ባህሪ እዩ ተዋሂቡኩም። ኣብ ገሊኡ ኸዓ ከምዚ ናይ ስግንጥርነት ወይ ድማ ካብቲ ዝኾነ ሰብ ወይ ኖርማል ሰብ ወጻኢ ገጸ ባህርያት ኢኹም ሒዝኩም ነርኩም። ገሊኡ ክብድ ዝበለ እዩ፣ ገሊኡ ኸዓ ጥዑም እዩ። ሕጂ ነቲ ገጸ ባህሪ ንኽትላበስዎስ ዝነበረ ጻዕርታት ከመይ ይመስል? ከምዚ ድራማታት ኣብ ምስራሕ ነዊሕ ግዜ ከይድና ኢና። ማለት በቃ ደበልና ተዋሳእቲ ኢና ኢልካ ኣይትዛረበሉን ኢኻ። ገና ዝተርፈና ብዙሕ ነገር ኣሎ። ክንኮኖ ዝግብኣና፣ ክንመስሎ ዝግብኣና ብዙሕ ነገር ዋላ ኣማሊእናዮ እንተበልና ከነማልኦ ዘይንኽእል ነገራት ይተርፈና እዩ። ኣነ ብወገነይ እቲ ዝከኣለኒ ክገብሮ ኣለኒ ዝብሎ ዘትርፎ ነገር የለን። መዓት ኣማራጺታት ሒዘ እውን መጽየ። ምኽንያቱ ነቶም ምሳኻ ዝሰርሑ እዚኣ ዶ ትሓይሽ፣ ከምዚኣ ዶ ትሓይሽ እንዳበልካ ኢኻ ትገብሮ። ስለዚ ዳርጋ መብዛሕትኡ እቲ ጉዳይ ናህና ከኣኒ ብፍላይ ኣብዚኣ ስራሕ እዚኣ ሲ ባዕልና ዘምጻእናዮ ንዓና ዝኸውን ኢልና ሒዝናዮ ንመጽእ ነገራት እዩ ተሰሪሑ። ዋላ ዝቕረብ ነገራት ነይሩ ከም ምቕራብ፣ ግን ኣነ እዚኣ ክትመስል ትኽእል እያ ኢልካ ዝሓሰብካዮ ነገር ጌርካ ኢኻ ትገብሮ። ብመሰረት ናይቲ ዝገበርናዮ ምድላውን ዝተቐረበ ነገራትን ጌርና ምስ ሰራሕናዮ ኸኣ፣ እቲ ውጽኢት ህዝቢ እዩ ዝመዝነካ። ባይዘወይ፣ ካብቲ ዝነበረ ኣሰራርሓና ሲ ዝሓሸ መንገዲ እየ ዝብሎ፣ እቲ ሕጂ ሰሪሕናዮ ዘለና። ናይ መብዛሕትኡ ሰብ ክትሪኦ ከለኻ፣ ኩሉ ንምጽባቕ ናይቲ ስራሕ ስለ ዝሰርሐ እዩ ኸኣ እቲ ዕዉት ዝኾነ ስራሕ ተፈጺሙ። ከባድ እያ ሓቂ ትሓይሽ። ምኽንያቱ ከምዚ ኣብ ደገስ ኣይተቐመጥናን፣ ኣብ ኣሜሪካስ ኣይነበርናን። ምስ በዓል ቤተይ ዝነበረ ቢንያም ማለት እዩ። ግን ሓቂ ትሓይሽ ተሓጋጊዝና ኢና። ኣብ ግዜ ኮሮና ዝነበረ ግዜ ጽቡቕ ኢና ተሓጋጊዝና። እሱ ይሕግዘኒ፣ ኣነ እውን ይሕግዞ ነይረ እየ። ጽቡቕ ኢና ተወሃሂድና። ክኸውን ዘለዎ ነገር፣ ክንገብሮ ዘለና ነገር፣ ሙቪ እንዳረኣና፣ ኣዘራርባና፣ መቸም ብዓቕምናስ ደሓን ኢና ንብል። ግን እንታይ ዝያዳ መሲልኪ ክስታይ ጌራትና ነይራ፣ እቲ ኣብቲ ንሰርሓሉ ዝነበርና ግዜ፣ ብግዜ ኮሮና ስለ ዝነበረ፣ ሙሉእ እኹል ግዜ ሂብናያ ኢና ተጠቂምናላ። ሕጂ ሓጊዛትና። ሕጂ ኩሉ ሰብ ኣብ ገዝኡ ዕጹው እዩ ነይሩ። ንሕና ግን ኮሮና ሙሉእ ኣይተዓጸናን፣ ንሰርሕ ኢና ነይርና። ሕጂ እሱ ካልእ ስራሕ የለን። ማይጨሎት ኢና ንሰርሕ ነይርና ጥራይ። እቲ ብጀካ እቲ ኣብ ገዛኻ ትገብሮ ምንቅስቓስ ማለት እዩ። ሕጂ ሓጊዛትና። እታ ካራክተር ከኣ ብጣዕሚ እያ ጽብቕቲ። ፈትየያ። ምስ ተዋሃበትንስ በቃ ማራ እየ ፈትየያ። ሕጂ እንታይ እስከ፣ ወላ ኣየምጻያ ግን ከምጻ ኣለኒ ኢለሲ ከይደቀስኩ እየ። ብፍላይ ምስ ዮርዳ ዝነበረኒ ህልኽ ኣብቲ ንመላለሶ ዝነበርና፣ እቲ ትምልሰለይ ኣነ ድምልሰላ ገለ ዝነበርኩ ብጣዕሚ እየ ዝፈትዋ እታ ካራክተር። ኣወ እየ እታ ካራክተር ዝፈትዋ። እቲ ደጋዊ ትርኢታ ዝተጋነነ ትገብሮ ዝነበረት፣ ኣብ ጸጉራ ድዩ፣ ኣብ ኣከዳድናኣ ድዩ፣ ኣብ ናይ ገጻ ትገብሮ ዝነበረ መጸባበቒታት ማለት እዩ። ምኽንያቱ ደጋዊ ትርኢታስ ከምዚ ኣቐዲመ ክገልጾ ዝጸናሕኩ፣ ንሓደ ሰብ ደጋዊ ትርኢቱ ውሽጣዊ መምዘኒ ኣይኮነን ኢለ ጸኒሐ። ስለዚ ዝተጋነነ ክኸውን ኣለዎ። ውሽጣ ግን ምልእቲ እያ፣ ሓቀኛ እያ፣ ሓጋዚት እያ። ስለዚ ክመስሎ ኣለኒ ኢለ ስለ ዝተበገስኩ፣ ብዙሕ ጻዕሪ እያ ንዓይ ሓቲታትኒ። ዝያዳ ኸኣ ኣብ ኮንቲኒቲ ኸኣ። ምኽንያቱ ሓደ ጠባይ ክትሰርሖ ከለኻ ልዕሊ ዝኾነ ነገር ጻዕሪ ዝሓተካ ኮንቲኒቲ እዩ። ኮንቲኒቲ ኸኣ ዓቢ ተራ ኣለዎ ኣብ ስራሕ ማለት እዩ። ስለዚ ኣብ ፊልም ማጨሎ ራሄል ክሰርሓ ከለኹ ብልቢ ፈትየያ ጥራይ ዘይኮንኩ ኣፍቂረያ እየ ሰሪሐያ ንራሄል። ዓቢ ጻዕሪ እያ ሓቲታትኒ። ሓትነይ ብጣዕሚ ዝፈትዋ ካራክተር እንድያ። ማለት ምስ ተዋሃብክዋ እየ ፈትየያ በቃ። ምስ ኣንበብክዋሲ ብጣዕሚ ደስ ኢላትኒ። ሓደ ኣብ ውሽጠይ የእትየያ። ደመት ንዕልቲ ትፈቱ፣ ውላዳ ትፈቱ፣ በዓል ቤታ ትፈቱ፣ ዋላ ንቲ ሰብኣያ እውን የሕሊፋ ኣይትህቦን እያ። እንታይ ገበርናዮ ሰብኣይ እዚ ኢላ ራሄል ሓሪቓ ክትዛረብ ከላ፣ ኣንቲ እንታይ ገበረኪ? ንሱ እውን እኮ ጥዕና የብሉን፣ ከምዚ እዩ። ደመትሲ መቸም ኩልና ኣንስቲ ኤርትራ፣ ኣዴታት ኤርትራ ከም ደመት ክንከውን ዓቢ ትምህርቲ እዩ። ምኽንያቱ ደራሲ እውን ቀሊል ክስታይ ኣይኮነን ገይሩ። ምኽንያቱ ሲ ደመት ከምጻ ከሎ፣ ገረንሰ ከምጻ ከሎ፣ ራሄል ከምጻ ከሎ ብሓንቲ ፋሚሊ ሲ ሰለስቴናስ ነናህና ትምህርቲ ነይሩ ናብቲ ገዛ። ሓደ ክውዒ ከሎ እቲ ሓደ ክዝሕል፣ እቲ ሓንቲ ኣደ ክትውዒ ከላ ኣቦ ክዝሕል። ከምኡ ጌርና እንድሕር ደኣ ነቲ ሓዳር ንኣልዮ ኣለና፣ ሓዳር ተጸዋዊርካ ከም ዝኽየድ፣ ክንነብር ከም ንኽእል ተጸዋዊርና ትምህር ኣደ ስለ ዝነበረት ብጣዕሚ እየ ዝፈትዋ። መጺኣ ከኣ ከም ሰዓረ ኣነ ክሪኦ ምስ ጀመርኩ ብጣዕሚ ደስ ዝብለኒ መልእኽቲ ነይሩ። ምኽንያቱ ብሃገር ደረጃ በልዩ ወላ ብኣህጉር ብዞባና ናይ ቀርኒ ኣፍሪቃ ብዙሕ ተሪኢኻስ ኣብ ርእሲ ሰበይቲ ሰበይቲ ምድራብ፣ ኣብ ርእሲ ሓዳር ሓዳር ምድራብ ዳርጋ እናተለምደ ብዙሕ ነገር ይኸይድ ኣሎ። ኣብ ስነ ምግባር ናይ ባህልና ከቢድ ነውሪ እዩ እዚ። ብጣዕሚ ኣነዋሪ ነገር እሱ ዝፈጠሮ እቲ ጆሲ ስዒድ ኣንዋር ሒዞ ነበረ፣ ነብሱ መሓር ስዒድ ኣንዋር መሳርሕትና። ባይዘወይ ካብቶም ዝፈትዎም ሰባት ይብኦ ከለኹ እግረ መገደይ ከሕልፋ። ምስኡ ኮይነ ክሰርሕ ኣብቲ ዘራኸብናዮ ዕድላት ከኣ ኣዝዩ ጥዑም ግዜ ኣሕሊፍና ኢና። ብዙሕ ነገር እውን ከሲበሉ እየ ኣብቲ ሓጻር ግዜ ማለት እዩ ተመክሮ። ሕጂ እቲ እሱ ሒዝዎ ነበረ ካራክተር ናይ ጆሲ ኣብ ርእሲ ሓዳሩ ሓዳር ብምድራቡ፣ ኣብ ርእሲ ሰበይቱ ሰበይቲ ብምድራቡ ዝፈጠሮ ሽግር ነቲ ስድራ ነውጺ እዩ ገይሩ። ኣብ ርእሲ ናይ ቢንያም ስድራ ድምስርታ ዘሎ ሓዳሽ ስድራ ነይራ፣ ናይ ቢንያም ምስ ልዋም ተዋሃሂዱ ድምስርታ። ኣብቲ ስድርኦም ብጣዕሚ ብዙሕ ገልጠምጠም እውን ኣጋጢሙ ብሰንኪ ናቱ ከምኡ ምግባር ማለት እዩ። ሶ እቲ መልእኽቲ ብጣዕሚ ደስ ዘብል ነይሩ፣ ነውሪ እዩ ከምኡ ምግባር። ኣብ ባህልና ቅቡል ኣይኮነን። ኣብ ሕብረተሰብና ይኹን ኣብ ናይ ዝኾነ ዓለም ሕብረተሰብ ከም ሓደ ሕመቕ እዩ ድሕሰብ። ኣብ ብዙሓት ሰባት ትሪኦ ኢኻ፣ ከም መንፍዓት ወይ ስብእነት ወይ መምዘኒ ናይ ተባዕታውነት ዝሓስብዎ ኣለዉ። እወ፣ ካልኣይቲ ኣብ ርእሲ ሰበይቱ ካልእ ጓል ምሓዝ ወይ ገለስ ከምዚ ሲምፕል ነገር ዝገብሩ። ኣብ ደቂ ኣንስትዮና ብዙሕ ኣይረአን እዩ፣ የለን ዳርጋ ክትብሎ ትኽእል። ኣብ ሓዳረን ጽኑዓት እየን ኣዴታት፣ ዋላ እተን ንኣሽቱ ዋላ እተን ዓበይቲ ኩለን ፈቃራት እየን፣ ሰብኣየን የኽብራ እየን ብብዝሒ ማለት እዩ። ኣነ ካብቲ ዝርድኣኒ ኣብ ደቂ ተባዕትዮና ግን እዚ ሽግር ነይሩ። ሶ ንዕኡ ኣንጻሩ ዝኸይድ መልእኽቲ ስለ ዝነበሮ ንቢንያም ብጣዕሚ ክስታይ ክገብሮ ደልየ ኣነ ማለት እዩ። ማለት ይፈትዎ ነይረ እቲ ናቱ መልእኽትታት። ኤቭሪ ታይም ሓድሽ ሓድሽ እቲ ወረቐት ክመጽእ ከሎ ምስ ወዳእካዮ እዚ ደድሕሪኡ ዘሎ ፖርሽን ወሃበካ፣ ደድሕሪኡ ዘሎ ገጽ፣ ደድሕሪኡ ዘሎ ሜስ ሓድሽ ወሃበካ። እቲ ድመርሖ ነበረ፣ እሱ ድወስዶ ነበረ መገድታት ብጣዕሚ ሰሓቢ ነይሩ ንዓይ ከም ሰዓረ። ደስ ኢልኒ፣ ፈትየዮ፣ እቲ መልእኽቱ እንዳስተማቐርክዎ፣ ንህዝቢ ድፈጥሮ ጽልዋ እንዳተሓጎስኩ፣ ደስ እናበለኒ እየ ሰሪሐዮ። ኣብዚ ፊልም ክመጽእ ከለኹ፣ ከም ኩሉ ተዋሳኣይ ተጸዊዐ ኣይኮንኩን መጽየ። ቁሩብ ፍልይ ዘብሎ፣ ሞያይ ተዋስኦ ኣይኮነን፣ ካብ መጀመርታ ሙዚቀኛ እየ። ግን ውሽጣዊ ድሌት ነይሩኒ መስለኒ ክዋሳእ። ሕጂ ንደበሳይ ክሰርሕ ኣለኒ፣ ፊልም ትገብር ኣለኻ፣ ፊልም ክዋሳእ ድሌት ስለ ዘለኒ ተስርሐኒ ኢለዮ ብሓይሊ በቃ። ብሓይሊ ማለትሲ ብኻልእ ኣጋጣሚ ንራኸብ ስለ ዝነበርና ፊልም ክሰርሕ፣ ትሰርሕ ኣለኻ ኢሎምኒ እሞ፣ እሰርሕ እየ ገለ ኢለ። መጀመርታ ስሒቑኒ እዩ ደብሽ። ዋእ፣ እዛ ሙዚቀኛ እንዲኻ እንታይ ክትዋሳእ ገለ ኢሉኒ። ኖ፣ ክሰርሕ እየ፣ ተዘይክኢለዮ ኸኣ በዛ ኳሌታይ ዋላ ሓኒቕካ ትጉሕፈኒ ገለ ኢለዮ። ባይ ዘ ወይ እቲ ካራክተር ናይ ገረመስቀል ምስ ሃበኒ፣ ብዙሓት ገረመስቀላት ኢኻ ትደሊ። ሕጂ ገሊኦም እቲ ኣክሰንት ይመጸልካ እሞ ኣብቲ ባህሪ ካልኦት ትጸንሑ። ገሊኦም ማለት ዝተፈላለዩ ዓይነት ገረመስቀል፣ ነቲ ደራሲ ዝደልዮ ገረመስቀል ከተምጽእ ብዙሕ ጻዕሪ ይሓትት እዩ ብጣዕሚ። ማለት ዋላ ፍልይ ዘብሎ ካብ ትካል ካራክተራት እቲ ኣክሰንት እዩ። ነዚ ነዊሕ ሚእትን ገለን ክፋል፣ 130 ክፋል፣ እወ፣ ነዚ ከይበተኽካ ብሓደ ዓይነት ኣክሰንት፣ እሞ ኸኣ ናይ ቴድሮስ ኣይኮነን፣ ናተይ ኣይኮነን፣ ዘይናትካ ከተምጽኦ ንዑ ከይበተኽካ ክብደቱ ዝረኣየኩም ይኸውን እዩ፣ ከቢድ እዩ። ሕጂ እቲ ዕብይ ዝበለ ጻዕሪ ዝገበርኩሉ ግን ኣብቲ ልዕሊ እቲ ላህጃት፣ ልዕሊ እቲ ኣክሰንት፣ እቲ ምንቅስቓስ ማለት እዩ። ምኽንያቱ ሓደ ገርህ ዝኾነ ሰብ፣ ሓደ ሄር ዝኾነ፣ ሓደ ቅኑዕ ዝኾነ ሰብ ብጀካ እቲ ዝዛረቦ ምልክታት ኣለዎም፣ ናይ ምንቅስቓስ ኣብ ገጹ፣ ኣብ ርእሱ ገለ ኣለዎ ምንቅስቓስ ዝገብሮ። ቅኑዕ ሰብ ምንቅስቓስ ዝገብሮ ኣሎ። ኣብኡ ከለኻ ብማዕዶ ትፈልጦ፣ ቅኑዕ ሰብ መስል ገለ ትብሎ ኣሎ። ብምንቅስቓስ ትፈልጦ ሰብ ኣሎ። ሕጂ ነዚ ንኸተምጽኦ እቲ ረቂቕ ዝነበረ ጻዕሪ ኣብዚ ኣነ በል፣ ኣነ ዝገበርክዎ ማለት እዩ። ከም ጀማራይ ተዋሳኣይ ግን ኣዝዩ ከቢድ እዩ። መጀመርታ ግዜ እየ ማጮሎ ኢለ እየ ፊልም ጀሚረ። ዋላ ስጋብ ሕጂ ከማን ኣብ ዝኾነ ጉዕዞይሲ ገሬ ወሲድኒ ንዓይ። ካብ ቴድሮስ ዳርጋ ኣውጺኒ እዩ ቶታሊ። ሕጂ ዝምለስ ዘለኹ እምበር፣ እወ፣ ዋላ እቲ ዘረባ ምስ ካልኦት ጀምዓ፣ ዋላ ኣብ ገለ ኣብ ስራሕ ሙዚቃ፣ ኣብ ገለ ምስ ሰባት ክራኸብ ከለኹሲ፣ ከይደ ናብ ገሬ ጸርየ እየ ነይረ። ምኽንያቱ ሕጂ እዚ እንታይ እዩ፣ ብዓሚቑ ኣትየ ነይረ እየ መስለኒ። ዳርጋ ተወጢጠ ነይረ እየ፣ ናብ ገሬ ከይደ ነይረ። ኣበይ እሞ ይረኽቦ ንበር፣ ከምኡ ምሓሸኒ ንዓይ። ከምኡ ምሓሸኒ። ናተይ ዮናስ ሓደ ኣብ ጽቡቕ ዝተጋየጸ ገዛ ዝነብር፣ ጽቡቕ ስራሕ ዘለዎ፣ ፈታዊ ደቁ፣ ጽቡቕ ኮታ፣ ግዲ እቲ ጣዕሚ ነፍስን ሕፍሰት ነፍስን ጣዕሚ ገጽን ግዲ ሓጊዙና። ማች ክንገብሮ ጽዒርና መስለኒ። ብኸምኡ እንድዩ ዝወሃበካ ከኣ እቲ ሓደ ካስት፣ እቲ ጥረ ነገር እቲ ድርሰት እንድዩ። እቲ ድርሰት ክመጽእ ከሎ ከኣ ኩሎም ሃብታማት፣ ገጀፍቲ፣ ሃዝራጣት፣ ገለ ማዕጓራት ማለት ኣይኮነን። ግን ክመስል ከኣ ኣለዎ። እቲ ጣዕሚ ዝኹሉ፣ ሃብቲ ዝኹሉ፣ እዚ ዝመስል ገዛ ከኣስ ቁሩብ ሓደ ፍርይ ዝበለ ተኣትዎ ጽቡቕ ይመስለኒ ኢሎም ሂቦምና ኣለዉ ንዓና። ሕጂ ምስ ከምኡ እቲ ዝነበረና መነባብሮ ኣዝዩ ጽቡቕ እዩ። ኩሉ ሰብ ፈታዊ ደቁ እዩ፣ ፈታዊ ደቁ እዩ ከኣ ነይሩ ዮናስ። ከመይ እዮም ሃብታማት፣ ከመይ እዮም ዝገብሩ፣ ኣሰሓሕቆም፣ ኣዘራርብኦም፣ ኣካይድኦም ገለ ኩሉ ኢኻ ትርኢ። ምኽንያቱ ንሕና ሃብታማት ስለ ዘይኮንና፣ ናይ ጥዕና ሃብታማት ኢና እምበር ናይ ጸጋ ሃብታማት ኣይኮንና። ብዙሕ ሰብ ገርሞ እዩ፣ ኣብቲ ቴሌቪዥን ክርእየካ ጸኒሐ፣ ኣነ ዝበለት መኪና ጌርካ፣ ሽዑ ካብ ኣባሻውል ሳይክል ጌርካ ክትወጽእ ከለኻ፣ ኣብቲ ጎልጎል፣ ኣብቲ ናይ ማይ ኣባሻውል ገለ፣ ባ ኣንቲ ረኣዮ፣ ሕጂ ክንሪኦ ጸኒሕና ብሽክለታ ገይሩ ዝመጽእ ኣሎ ገለ፣ ነዚታት ተጻዊርካ ኢኻ ትሰርሕ። ደይ ዓቕምኻ ኢኻ ትገብር። ስፔሻል ኣብቲ ኮስቲም፣ ጻዕሪኻ ኩላህና እኳ እንተሓጋገዝቲ ኮንና፣ ካብትን ካብትን ዳምዳም ኢልካስ ሃብታም ሃብታም ትጻወት መቸም። እሳ እያ ነይራ እታ ናተይ፣ ጽቡቕ ከኣ ነይሩ፣ ፈትዎ እየ ከኣ። ቅድም ኢለ ሓንቲ ከምኣ ሰሪሐ ነይረ፣ ግን ኣይ ከምዚኣ፣ እዚኣ ኣዝያ በርቲዓ ኮይና ተሰሚዓትኒ። ሕጂ ከምጽኣ ኣለኒ ኢለ እየ ስታይ ገይረ። ብጣዕሚ ሓያል ነይራ። ዋላ ነድሪ ደለዎ ዘረባ እዩ። ከምቲ ኳዓንቶይ ርህራሀ የለን። በቃ ንዓና ናትና ፋሚሊ ጥራይ ይጥዓመና በሃሊት እያ። ናይታ ወጽዓ ናይታ ሰይቲ ሓዋ ፈጺማ ኣብ ግምት ኣይተእትዎን እያ። ኩሉ ነገር ከየጋናዘበት እያ ኩሉ ነገር በቃ እቲ ንሕና ዝበልናዮ ወይ ኣነ ዝበልኩስ ክኸውን ኣለዎ በሃሊት እያ ክብራ። ስለዚ ክልተ ጫፍ እዩ፣ ብጣዕሚ ብርትዕቲ ሰበይቲ እያ። ማለት ዋላ እቲ ቃል እዩ ድብርትዓካ። ምኽንያቱ ነቲቲ ክብላ ከለኹ፣ ክጸርፋ ከለኹ፣ ክዋርዳ ከለኹ ሲ ብጣዕሚ እዩ ዝስምዓካ። ዋእ። ብፍላይ ወሊድካ ኮንካ ከኣ ክትሓስቦ ከለኻ። ምኽንያቱ እንታይ ወሪድኪ እዩ ከኣ ድብለካ። ኣብ መገዲ ክረኽበካ ከሎ ሰብ፣ "ዋእ፣ እንታይ ወሪድኪ? ማዕረ ክንድዚ ትፈትሒ?" ገለ እዩ ድብለካ። ስለዚ ከምኡ ጌርካ ከተዋርዳ ንሰይቲ ሓውኻ ማለት ኣብ ሽግር እንዳሃለወት፣ ናይ ሓውኻ ሽግር ከይፈለጥካ፣ ብሽም በቲ ብኡ ዝበለካ ኣሚንካ፣ እሞ በቲ ሓውኻን ሰብኣይካን እናመዓዱኻ ከለዉ ክሰምዕ ኣይከኣለትን እታ ሰበይቲ። በቃ፣ ክኸውን ኣለዎ፣ ጽቡቕ ገበረ እያ ትብል። ስለዚ ነዚ ክትዋጽኡ ማለት ክብድ በለ እዩ። ሓቂ ሓይሽ፣ ኣብ ሕብረተሰብና ከም ኤልሳ ጓል ኣንስተይቲ ውሑዳት ክኾና ይኽእላ እየን። ከም ሰሎሞን ግን እቲ ዝበዝሕ ኣካል ሕብረተሰብና ናይ ሰሎሞን ጠባይ ተላቢሱ ብህይወት ዝኸይድ ዕጉስ ሕብረተሰብናስ ከምኡ እዩ። ሕጂ ብዙሓት ንሰሎሞን ዝመስሉ ሰባት ንኽትረክብ ኣይትጽገምን ኢኻ። ኣጋጣሚ ኮይኑ እውን ዳይሬክተራት ነቲ ካስት ክመርጹኻ ከለዉ ዝበዝሕ እዋን ካብቲ ኣቐዲምካ ዝሰራሕካዮ ስራሕ ተወኪሶም እዮም ካስት ዝገብሩ እምበር፣ ንክስቶ ከምዚ ገይረ ክቕይሮ ኣለኒ ገለ ኢሉ ብዙሕ ዝቃለስ ውሑዳት ዳይሬክተራት ተዘይኮይኖም ኣብ መብዛሕትኡ ኣይረአን እዩ። ከምኡ ስለ ዝኾነ ሕጂ መብዛሕትና ኣብቲ ዝተለምደ ካራክተራት ኢና ሰሪሕና፣ ብፍላይ ንዓይ ማለት እዩ። ተወልደ ዝበሃል ካራክተር ነይርኒ ቅድሚ ሕጂ፣ ከምኡ ዳርጋ ምስ ሰሎሞን ተመሳሳሊ ጠባይ ዘለዎም ገለ እዩ። ስለዚ ከምዚ ንዓይ ብዙሕ በዳሂ፣ ብዙሕ ከምዚ ክኸውን ከምዚ ጽዒረሉ እየ ገለ ኢለ ኣይጀሃርን እየ ሓቂ ሓይሽ። ምኽንያቱ ከምቲ ዝበልዎ ኣቐዲሞም ምስቲ ዝነበረ ናይ ኮቪድ ነገር ገለ እውን ክንሰርሕ ስለ ዘለና ጥራሕ ደኣ እምበር ከምቲ ዝድለ ኣገባብ ተሰሪዕዎ ገለ ዝተሰርሐ ስራሕ እውን ኣይኮነን። ምኽንያቱ ምስ ብዙሕ ጸቕጥታት፣ ምስ ብዙሕ ናይ ምንቅስቓስ ጸገም፣ ናይ ትሬን ቦታ ንክትተኣኻኸብ ንባዕሉ ኣጸጋሚ እዩ ነይሩ ገለ ነዚ ኩሉ ስለ ዝኾነ ከምቲ ዝድለ ንክኸውን ብዙሕ ጻዕሪ ኣሕሊፍናሉ ኢለ ኣይጀሃርን ኣነ። እንታይ ድዩ ክትቋየቐካ፣ ክትጻረፈካ፣ ክተጨንቐካ እንከላስስ ከይተረድኣካ ዝኾነ ነገር ዝስምዓካ እዩ ብውሽጥኻ። ሓቂ ኮይኑ ዝስምዓካ እሞ ሕጂ ንዕኡ ክትጻወሮ። ሕጂ ስጋብ ሓደ ግዜ ክሃርመኪ ኢለያ ነይረ። ትዝክርዮ ምሽ? ብጣዕሚ። ምኽንያቱ ፌቨን ጽቡቕ ነገራ ከምዚ ምውዳስ ዳ ከይመስል እምበር፣ ትህበካ ነገር ዓይና ዲያሎግ ጥራሕ ኣይኮነትን ተንብብ። ምሻሎ ብዙሕ ተንብቦ ነገር ኣሎ፣ ካብ ገጻ፣ ካብ ኣፋ፣ ከንፈራ፣ ገለ ኩሉ ነገራሲ ዲያሎግ እዩ። ሕጂ ይበዝሓኒ። ብፍላይ ሓንቲ መኣዲ ክቕረብን ቆይቁ ክትቅርብንሲ ሓንቲ ዝኾነትላ ነይራ፣ ተጋነነ ኢኻ፣ ከምኡ ይጸሓፈላን። እንታይ ሕነኽ ዲኺ ክተውጽእ ደለኺ ዋላ ከምዚ ተጻሒፍኪ እዩ? እስከ ቁሩብ ጉድል በሊ ድበል ኩሉ ግዜስ ነይሩ እዩ። ሕጂ ብጣዕሚ ስምዓካ እዩ። ብዓብዩ ከዓ ወዲ ስለ ዝኾንኩ ኣነ መስለኒ፣ ወዲ ብወዲ እውን ቁሩብ ትር ዝበለ ባህርያት ኣለኒ መስለኒ። ሕጂ ከምቲ ንሳ ትገብሮ ብዙሕ ኣይቅበሎን ነይረ። ብልክዕ እየ ድሓርቕ ነይረ እቲ ትገብረኒ ዝነበረት ተግባር። ሓቂ ዘረባ ኣነ ንኤልሳ ክሰርሓ ብዙሕ ሃሊኸ እየ፣ ጻዕሪ ሓቲቱኒ እዩ፣ ደኺመ እየ ገለ ኢለ ኤግዛጀሬት ክገብር ኣይደልን እየ። ምኽንያቱ ብዓቢኡ እቶም ኣብ ከባቢየ ዝነበሩ ሰባት ምኩራት ሓያላት ተዋሳእቲ ስለ ዝነበሩ ንኤልሳ ተዘይመሊኦምላ ኣየጉድሉላን እዮም። ማለትሲ ኣነ ሻይን ንኽገብር ኣብቲ ስራሕ ተራ ነይርዎም። ንኣብነት ሲዶን ረድኢ፣ ቴድሮስ ብርሃነ ተሓጋጊዝካ ስለ ትሰርሖስ ሃልኪ ይድልየካን እዩ። ምሽ ኣሎ። እቲ ኣነ ክገብሮ ዝግብኣኒ ይገብር ነይረ እየ። ንኣብነት ቦዲ ላንጉጅ ምሽ ኣሎ። ኤልሳ ኣይኮንኩን ኣነ። ኮይነ ኣይፈልጥን እየ። ክኸውን ኣይደልን እንዴ ጠቕላላ። ግን ናታ ርእሱ ድኸኣለ ኣዘራርባ፣ ኣጠማምታ፣ ኤክስፕሬሽን፣ ኩሉ ምውስዋስ ናይ ኣእዳውካ፣ ኩሉ፣ ኩሉ ኮታስ ካብ ቶናሊቲ ጀሚርካ፣ ኣብኡ ብመጠኑ ናተይ ዓቕሚ ነይሩ፣ ምሽ ኣሎ። ከምቲ ኤልሳ ክትኮኖ ዝግባኣስ ፌቨን ጽዒራ እያ። ብዓቢኡ ግን ናይ ዳይሬክተራት፣ ናይ መሳርሕተይ፣ ናይ ዓበይቲ ኣሕዋተይ ሓይሊ እዩ። ማለትሲ ቅድሚ ሕጂ ኮይነዮ ዘይፈልጥ ካራክተር ስለ ዝኾነ ፈቲነዮስ ኣይወደቕኩን። ናቶም ሓይሊ፣ ናይ ዳይሬክተራት፣ ናይ በዓል ሃኒባል በለጾም፣ ናይ ማሕታ፣ ሓደ እቲ ድርሰት ክሳብ ክንድኡ ነቲ ካራክተርካ ካራክተራይዝ ንክትገብሮ ዘሰክፍ ኣይኮነን ነይሩ። ምኽንያቱ ግሉጽ እዩ ነይሩ ንኹላትና። ኤልሳ ምስ መጸት እየ ኣነ ተሸጊረ። ኤልሳ ከምቲ ኤልሳ ኮይናቶ፣ ከምታ ዝረኣናያ ኤልሳ ምስ ኮነት ድሕሪኡ እዩ መጺኡ እቲ ቻሌንጅ ናተይ። ኣብ መንገዲ ትሓልፍ ኒኻ፣ ሓንሳእ ሓንሳእ ክሳብ ናይ ብሓቂ ከምኡ ባህሪ ዝመስሎም ሰባት የጋጥሙኻ። በቃ ብሓጺሩስ በቲ ፊድባክ ናይ ሰብ ትረኽቦስ ሓንሳእ ሓንሳእስ ይፈርሕ ነይረ። በቃ ከምኡ ገይሩ ዶ ሰብ ቀሪጽኒ ብኡ ገይሩ ኣይ ኖ ምሻሎ ክሳብ ክንድኡ ፊድባክ ትረክብ እያ ሓንሳብ ሓንሳብ። ግን ከምዚ ዝገለጽኩልኪ ስለ ዝኾነ እቲ ኣሰራርሓ ዝነበረ ኸኣ፣ ደሓር ክትሪኦ ከለኻ ኸኣ ጽባቐ ናይቲ ስራሕ እዩ ከምኡ ገይርዎ ንሰብ። ናትና ውህደት፣ ናትና ሓይሊ፣ ናትና ድኻም እዩ ነቲ ስራሕ ኣጸቢቕዎ። ሶ ብኡ መንጽር ከኣ እቲ ፊድባክ ይመጽእ ነይሩ ማለት እዩ። ኤልሳ ከምቲ ዝድለ ተዘይትጽላእ ነይራስ ኣይሰራሕናን ነይርና ምበልና። እዋ። ህይወት ህይወት።